ሰላም ሰላም ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ሰናይ ናይ ዕረፍቲ ቀዳመ ሰንበት እንዳተመነኹ ናብ ናይ ሎማዓንቲ መደብና ከላልየኩም። ርኣይ ሎማዓንቲ ብዛዕባ ናይ ጎግል ተሓቢኦም ዘለዉ ምስጢራት ከመይ ጌርና ክንጥቀመሎም ከም ንኽእል ኢና ክንዘራረብ። ጎግል ንፓብሊክ ወይ ድማ ንህዝቢ ዓለም ዘይዘርግሖ ብዙሕ ኣዝዩ ጠቓሚ ዝኾነ ትሪካት ወይ ድማ ተወሳኺ ባእታታት ኣለዎ። ነዚ ኸኣ ሎማዓንቲ ክንብርብሮን ክንሪኦን ክንፍትን ኢና ማለት እዩ። ካብ ባሕሪ ብጭልፋ ጌርና ንውሰዶ፣ ኣዝዩ ብዙሕ እዩ። በብኽፋላት ጌርና ኢና ክንሪኦ። ሎማዓንቲ ውሕድ ዝበለ ካብቲ መጀመርያ ክንርኢ ኢና። ብቐጥታ ናብቲ መደብ ከስግረኩም። ሕራይ መጀመርያ ጎግል ኩሉ ግዜ ንፈልጦ ኢና። እቲ ቀዳማይ ሰርች ኢንጂን ወይ ድማ መግቢ ናይ ህዝቢ ዓለም ናይ ሓበሬታ ተይበልናዮ ምግናን ኣይኮነን። ዝተፈላለየ ዓይነት ሓበሬታ፣ ዝተፈላለየ ዓይነት ናይ ማሕበራዊ መራኸቢታትን ገለን ብመን ኢና ንረኽቦም? ጎግል ኢና ንረኽቦም። ናይ ዴይሊ ትምህርታዊ ንጥፈታትና ይትበል፣ ንስራሕ ክጠቕመና ዝኽእል ሓበሬታ፣ ብሓጺሩስ ነቲ ምንጪ ህይወትና ዝኾነ ዘድልየና ነገራት ኣብ ምርካብ ኣዝዩ ይሕግዘና ኣሎ ኣብዚ ዲጂታላዊ ወይ ድማ ቴክኖሎጂ ዝዓብለሎ ዘመን ማለት እዩ። ብመንጽር ድማ እቲ ኣብኡ ሃለኽለኽ ንብሎ ኸኣ ግዜ ይወስደልና እዩ። እቲ ናይ ግዜ ምጥፋእን ዘየድሊ ሰርች ክንገብሮ ንውዕልን ወይ ድማ ንደልዮን ብውርጹጽ ኣጠቓቕማ እንድሕር ደኣ ግዜና ሂብና ኣተኪርና ርኢናዮ ኣዝዩ ጠቓሚ፣ ኣዝዩ፣ ኣዝዩ፣ ኣዝዩ ጠቓሚ ዝኾነ ትሪካት ኣለዎ። ቀጥታ ናብኡ ንርአ ማለት እዩ። ቀዳማይ ንሪኦ፣ ሕጂ ኣነ ናብቲ ናይ ጎግል እየ ክሳይ ዝገብር ዘለኹ። ሓደ ስእሊ ህልወካ፣ ስእሊ። ሕጂ እቲ ስእሊ መንነቱ ኣይትፈልጦን ኢኻ። ንኣብነት ሕጂ ሓደ ጫማ ንበሎ፣ ሰማይ ትፈልጣን ኢኻ፣ ኣብ እንታይ ትርከብ ገለ። ሕጂ ብዛዕባ ሓበሬታ ክትረክብ ትደሊ ወይ ብዛዕባ ሓደ ሰብ ክስቶ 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 መን ይበሃል፣ መን እዩ እዚ፣ ኣብ ምንታይ ይነብር ወይ ዝኾነ መልእኽቲ ህልወካ ናብኡ ግን ሽሙ ወይ ቴሌፎን ገለ ኸኣ ትርስዓ ወይ ኣበይ ይርከብ እንታይ ስርሑ ገለ ብሓጺሩስ ሕጽር ዝበለ ሓበሬታ ብዛዕባ ትደሊ ወይ ድማ ብዛዕባ ሓደ ሰብ ወይ ድማ ብዛዕባ ሓደ ነገር ነዚ ጎግል መፍትሒ ኣለዎ። ብቐጥታ ከርእየኩም ማለት እዩ። ስክሪንና ንኽፈት። ኣብቲ ጎግል ሰርች ምስ ኣተና ጎኒ ናይ ስፒከር እንድሕር ዳ ርኢና ናይ ካሜራ ምልክት ኣላ ተርእየና። እዛ ናይ ካሜራ ምልክት ምስ ጸቐጥናያ ናብታ ደሊናያ ዘለና ስእሊ ንወስዳ ማለት እዩ። ሕጂ ኣነ ብዛዕባ ኣይዳ ክርእየን ሎማዓንቲ ኣይዳ መን እያ? ንኣብነት ሕጂ ኣነ ኣይፈልጣን እኸውን። ከይደ ነታ ስእሊ ይጸቕጣ። ቀጥታ ቪዥዋል ማችስ ኢላ ኣብዚ ተምጻለይ ማለት እዩ። ንርኢ ኣለና። ኣይዳ መን እያ ብዛዕባ ኣብ ኋላ ካብዚ ሓበሬታ ትበኒ ማለት እዩ። ስለዚ ተኺለ ኣብዚ ናይ ኣይዳ ሓበሬታ ከይድ ንርኢ ኣለና። ከምዚ ብምግባር ድማ እቲ ደሊናዮ ዘለና ነገር ወይ ድማ ንብረት ሓበሬታ ንረክብ። ቪዚት ኢለ ሽዑ ኣነ ናብ ፌስቡክ ገጻ ተኸይደ ኸኣ ናታ ሓበሬታ ረክብ ማለት እዩ። ጆይን ምስ ገበርኩ ኸኣ ናታ ባይታ ይርአ ማለት እዩ። እዚ ኢሜይልና ሎጊን ጌርና ንኣቱ። ርዱእ ይመስለኒ። ንኻልእ ንብረት ካልእ ከኸም ማለት እዩ። እዛ ናይ ስእሊ ርኢናያ ኣለና ማለት እዩ። ኣብ ካልእ ንሰግር። ድሕር ብካሜራ ደልና ብካሜራና ክንስእሎ ንኽእል ኢና ማለት እዩ። ግድን ኣብቲ ጋለሪ ናትና ጥራይ ዘይኮነ። እንጂ እዚ ኣጋጣሚ ክሳይ ትብለና ኣላ። ካሜራ ስኢልና ድማ ክንሪኦ ንኽእል ኢና። እቲ ደልየ ዘለኹ ንብረት ይረክብ ማለት እዩ። ስለዚ እዛ ቀዳመይቲ ነዚኣ ርኢና ኣለና። ካልእ ብዛዕባ ዌብሳይታት ክንርኢ ኢና። ዌብሳይታት ድሕር ዳ ኩሉ ግዜ ርኢና፣ ብፍላይ ኣብዚ ግዜ እዚ ተመሳሳሊ እንዳኾና ከዳ ኣለዋ። ሕጂ ንኣብነት ንፌስቡክ ድመስል ብዙሕ ኣሎ። ኢንስታግራም ኣሎ፣ ኢሞ፣ ፒንተረስት፣ መሊኡ ኣሎ። ሊንክድኢን፣ ድዎ፣ ፒንተረስት ገለ እንዳበለ መዓት ዌብሳይታት ኣሎ። ልክዕ ከምኡ ኸዓ ኣብዚ ናይ ማርኬቲንግ ተሪእና ኸዓ ኣማዞን ተልካ፣ ኢበይ ገለ መለ፣ ኣዲኡ ተቆጸሮ በቃ ዌብሳይታት። ብሓጺሩስ ንሓደ ዌብሳይት ስልክ ተመሳሰሉ ኣሎ። ሕጂ ንኣብነት ኣነ ኣትየ ኣብ ጉግል ማለት እዩ ብዛዕባ ኣማዞን እደሊ። ኣብ ኣማዞን ጫማ እደሊ። ወይ ድኾነ ላፕቶፕ እደሊ ወይ ገለ ንብረት። amazon.com ክኣቱ እየ። ሕጂ ኣብዚ ዘሎ ንብረት ምናልባት ንዓይ ናይ 60 ዶላር ብለኒ ኣሎ ሓቀይ፣ ወይ ዝኾነ ዓይነት ንብረት ካብዚ ሕጂ ኣይደለኽዎን። እስከ ካልእ ዌብሳይታት ከ እንታይ ኣሎ ኣማራጺ ክርኢ ደሊ። ከም ተመሳሳሊ ማርኬት ኣሎ ዶ ኣብ ካልእ ወይ ድማ ዕዳጋ ይደሊ ኣነ። እንታይ ይገብር? ጉግል ማለት እዩ፣ ሓደ ፍሉይ ሂብና ዘሎ። ልክዕ ኣብዚኣ ጽሕፈት ሪሌትድ ኢለ ጽሕፍ። ሪሌትድ ማለት ተመሳሳሊ ማለት እዩ። ሪሌትድ ኢለ ስፔስ ከይገበርኩ ኮሎን ንገብር። ስፔስ ማለት እቲ ክፉት ቦታ፣ ሓደ ቃል ምጽሓፍካስ ጋግ ትገድፈሉ ቦታ ማለት እዩ። ጋግ ከይገበርኩ ክልተ ነጥቢ ወይ ድማ ኮሎን ንገብር። ሽዑ እታ ደልያ ዘለኹ ዌብሳይት ጽሕፍ። ሪሌትድ ኢለ ኮሎን ኢለ amazon.com ሕጂ ኣነ ደልየ ኣለኹ፣ ካብ ዝጽሕፋ ልክዕ ኣብዚ ኣላ ጥቓ ክርእየኩም። ሽዑ እንታይ ትብለኒ? ምስ ኣማዞን ዝመሳሰላ ዌብሳይታት እዘን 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 ኢላ ብቐጥታ ተምጻለይ። ሓፍሽ መፍሽ ካልእ ብዙሕ ክሳያት ከየምጸት ዌብሳይታት ኮለል ደብል ኦንላይን ስቶር ኢላ ንርኢ ኣለና። መዓት ሊስት ኣምጺኣትለይ ኣላ። ክልተ ዎልስማርት፣ ኦቨርስቶክ ኢለ እንዳበለ ራኩተን ንርኢ ኣለና ምሽ? ከም እንዳበለ እቲ ደሊናዮ ዘለና ዌብሳይታት ኣብ ውሽጢ ሓጺር ግዜ ምርጫታት ተምጻልና ማለት እዩ። ሓጺር ግዜ ኸኣ ዘይኮነ ኮለል ከይበልና ማለት እዩ። ሕጂ ቅድሚ ሕጂ ሓደ ሓበሬታ ንኽትረክብ ጎግል 1100 ዝኾነ ዌብሳይታት ኢኻ ትኣቱ። ብዛዕባ ላፕቶፕ ምስ በልካ ኬድካ ልዕሊ 1000 ዝኾነ ዌብሳይታት ተምጻልካ። ካብኣ ሓደ ክትመርጽ ከተብል መሊሳ ናብ ካልእ ትወስደልካ። ዳውንሎድ ክትገብር ካብቲ ሓደ ናብቲ ሓደ ኮለል እያ ተብለካ። እዚ ግን ብቐጥታ ልክዕ ናብቲ ደሊኻዮ ዘለኻ ሓበሬታ ትወስደካ ማለት እዩ። ኦኬ፣ ካልእ ዲፋይን። ዲፋይን ድብል ከኣ ሓደ ሓድሽ ፊቸር መጺኡ ኣሎ። ዲፋይን ኢልና ልክዕ ከማ ከምታ ናይ ሪሌትድ ኮሎን ንገብር። እዚ ኸኣ እንታይ ድሕግዘና? ዝኾነ ቃል ወይ ድማ ፍሬዝ ደሊናዮ ዘለና ሓበሬታ ክንረክብ ንደሊ። ሓበሬታ ክንረክብ ንደሊ። ንኣብነት ሕጂ ብዛዕባ ኤርትራ ሰብ ደይፈልጥ ይኸውን። ዲፋይን ኢለ ኤሪትሪያ ብላ። ኮሎን ንገብረላ ግን ስፔስ ከይገበርኩ ወይ ድማ ጋግ ከይገበርኩ። ዌብሳይታት ኣይትወስደኒ፣ ኮለል ከይበልኩ ልክዕ እታ ሓበሬታ ከምዛ ገይራ ተምጻለይ ማለት እዩ። ሓጺር መብርሂ። ተረዲና? ከምዚ ገይራ ኸኣ ንዓና ትሕግዘና ማለት እዩ። ኦኬ። ንሎማዓንቲ በዚአን ክስታይ ክንገብር ኢና። ካልእ ሽዑ እንታይ ክንርኢ ኢና ንሎማዓንቲ? ናብቲ ካልእ ፊቸራት ወይ ድማ ካልእ ተወሳኺ ቦናሳት ቲፓት ናይ ጉግል ኣብ ዝስልችወና ከመይ ጌርና ንዘናጋዕ ማለት እዩ። ወይ ድማ ብፍልይ ዝበለ መንገዲ ሓበሬታ ክንደሊ ንደሊ ንኸውን ንሕና። ሕጂ ኣብ ጉግል ተሓቢኡ ዘሎ ትሪካት ወይ ድማ ቲፓት ክንርኢ ኢና። ጉግል ኢለ፣ ጉግል፣ ሶሪ፣ ጉግል እንታይ ይገብር? ሶሪ፣ ጉግል ግራቪቲ ድብል እጽሕፈላ። ጉግል ግራቪቲ ንርኢ ኣለና። ጉግል ግራቪቲ ምጽሓፍኩ። እዛ ሚስተር ሞክ ትብል ዘላ። ሽዑ ልክዕ ናብቲ ደሊናዮ ዘለና ሊንክ ትወስደና ማለት እዩ። ረእይዎ ሕጂ እዚ ፔጅ ምስ ተንከፍክዎ ከመይ ክኸውን እዩ። ንሪኦ ኣለና። እዚኣ እታ ቀዳመይቲ እያ። ከምዚ ኢሉ ከሎ ኖርማል ኢኻ ትሰርሕ። ኣብቲ ቦክስ ብምጽሓፍ ሰርች ክትገብር ትኽእል ኢኻ ማለት እዩ። ኤሪትሪያን ኢለ ሕጂ ኣነ ሰርች እገብር። ይሰርሓልና ኸሊ ማለት እዩ። ኣለና ዶ? ከምኡ ብምግባር ከዓኒ ውጽኢት ንረኽበሉ ማለት እዩ። ኦኬ። ይሰርሕ ኣሎ፣ ንሪኦ ኣለና ሓቀይ። ኣረ፣ ጉግል ግራቪቲ ርኢና ኣለና፣ ካልእ ተወሳኺ ንርአ። ጉግል ስፔስ። ልክዕ ከማ ጉግል ኢልና ስፔስ ንጽሕፍ። ስፔስ መቸም ንፈልጦ ኢና፣ ጠፈር። ኣብ ጠፈር እንታይ እዩ ነገራት ግራቪቲ ወይ ድማ ስሕበት መሬት ስለ ዘይብሉ እንታይ ድገብር? የንሳፍፍ። ልክዕ ከም ምስልኻ ርአ ናይ ጎግል። ከምዚ ናይ ስነ ጠፈር ተመራመርቲ ድሕር ርኢናዮም ሲ ከመይ እዮም ዝብሉ? ስሕበት መሬት ስለ ዘይብሉ ኣብ ህዋ የንሳፍፉ ሓቀይ። ልክዕ እዚ ኸዓ ከምኡ ናቶም ምስሊ ኣለዎ ማለት እዩ። እዚ ኖርማል እንዳሰራሕካ ከለኻ ትኸይድ ማለት እዩ። ልክዕ ሕጂ ርአ ናይ ዩቲዩብ ወሲዳትኒ፣ ዩቲዩብ ኢለ ምሽ ከምኡ ኢሉ ከሎ ትሰርሕ ማለት እዩ። ልክዕ ኦኬ። ኢስተር ኤግ። ሚስተር ዱብ፣ ጉግል ዱብ፣ ሶሪ፣ ጉግል ኣንደርዋተር ክብላ መሊሰ። ንሪኣ ኣለና ጉግል ሚረር ትብል ዘላ እታ ናይ መጀመርያ ናብኣ ንኣቱ። ኣብዚኣ መዓት ፊቸራት እዩ ዘለና፣ ኣዝዩ ብዙሕ ብዙሕ ዓይነት ጌማት ኣሎ ገለ። ኣብዛ ኣቲኻ ሽዑ ሰርች ዝገብር ሰብ ሕጂ እንታይ ገለ ኢሉ ኣይርድኦን እዩ። እዚ ንሪኦ ኣለና። ከመይ ይኾን ኣሎ እዚ ፔጅ ንሪኦ ኣለና ዶ? ልክዕ ከምዚ ናይ ሚረር ይግምጠል፣ ከምዚ ናይ ቬትሮ። ጉግል እንታይ ገይረ? ጉግል ሚረር። ኣዝዩ ደስ ክብል ማለት እዩ። ንሪኦ ኣለና። ኦኬ፣ ንመለስ። ሱፐር ማሪዮ እዚኦም ክስታይ ዝፈልጥዋ ዝበዝሑ። ኦኬ። እዚ ሕጂ ስእሊ እዩ ንሪኦ ኣለና። ስእሊ መስል ምሽ? ጌም እዩ ግን። ወዲቓ ተሳዒረ ማለት እዩ። ክቕበል ኣለኒ ንሪኦ ኣለና። እዚ ኩሉ ኣብ ጎግል እዩ ዘሎ። ከምዚ ጌርና ኸዓ እቲ ፊቸራት ንሪኦ ማለት እዩ። ባረር ሎል ንሪኦ ኣለና። ከመይ ትኸውን ኣላ? Five six times። እዚ ኸዓ ኢስተር ኤግ ድበሃል ከዓ ከምኡ ፊቸራት ኣለዎ ማለት እዩ። ክንደይ ግዜ ይጥወ ኣሎ? ከም ዝኣዘዝካዮ ማለት እዩ። 20 ታይምስ ኢልካዮ 20 ታይምስ፣ ፋይቭ ታይምስ ኢልካዮ ፋይቭ ታይምስ እናተጠወየ ይኸይድ ማለት እዩ። ንሪኦ ኣለና። ጉግል እዩ እዚ ከምዚ ዝኸውን ዘሎ። መቸም ብዙሕ እዩ። እዚኣ ንርኣያ። ጉግል ከመይ ይኸውን ኣሎ ንሪኦ ኣለና። ረን ሎማዓንቲ ነዚ መስል ነይሩ ትምህርትና። ኣብ ቀጻሊ ዋሕዚ ዘለዎ ክላሳት ኢና ክንገብር ካብ ሕጂ በብክፋላት ማለት እዩ። ሎማዓንቲ እዚ መእተዊ ርኢና ኣለና። ንዘይረኣዩ ዘለዉ ድማ እዚ መደባት እዚ ሼር፣ ሳብስክራይብ ንክገብሩ ናብ ኩሉ ንዓድሞም፣ ሼር ንግበሮም። ቤተሰብ ናይዚ ቻነል እዚ ንኹን። ሰናይ ናይ ዕረፍቲ ቀዳመ ሰንበት ምስ ኩሎም ቤተሰብና ይግበረልና። ባይ። እዩ።